ኣብ ገለ ከባቢታት ሱዳን ጾታዊ ዓመፅን መጥቃዕትን ኣካል መዓልታዊ ህይወት ኮይኑ ከም ዘሎ ተገሊጹ። ሕክምናዊ ግብረሰናይ ትካል ሜዲሳንስ ሳን ፍሮንቲስ ወይ MSF ወይ ሓካይም ብዘይዶብ ኣብ ዘውፅኦ ሓድሽ ጸብጻብ ከም ዘመልክቶ እዚ ኩነታት ኣብቲ ሃገር ዝካየድ ዘሎ ኩናት ሓድሕድ ናብ ካልእ ቦታታት ኣብ ዝተሰጋገረሉ ከይተረፈ የጋጥም ኣሎ ኢሉ። እቲ ዓመፅ ቀንዲ መግለፂ ናይቲ ግጭት እዩ ዝብል እቲ ጸብጻብ ጾታዊ መጥቃዕቲ ብዓብላሊ መልክዑ ብዕጡቓት ደቂ ተባዕትዮ ከም ዝፍጸምን መብዛሕትኡ ግዜ ብተግባራት ጭካንን ውርደትን ዝተሰነየ ከም ዝኾነን ሓቢሩ። እዚ ጸብጻብ ኣብቲ ንኣስታት 3 ዓመት ዝጸንሐ ኩናት ሱዳን ብዛዕባ ጾታዊ ዓመፅ ዝምልከት ክሳብ ሕጂ ዝወፀ እቲ ዝሰፍሐ ጸብጻብ እዩ። እቲ ጸብጻብ ኣብ መንጎ ጥሪ 2024 ሕዳር 2025 መላእ ሰሜንን ደቡብን ዳርፎር ኣብ ዝርከባ ብትካል ደቡብ ኣልቦ ሓካይም ዝድገፋ መሳለጠታት ሕክምና ካብ ዝጠለቡ 3396 ግዳያት ዝተረኸበ ምስክርነት ገይሩ ዝተዳለወ እዩ። እቶም ተጻባእቲ ወገናት ማለት ሰራዊት ሱዳንን ሓይልታት ቁልጡፍ ደገፍን ክልቲኦም ብጾታዊ ዓመፅ ተኸሲሶም ኣለዉ። ዳርፎር ግን ሓይልታት ቁልጡፍ ደገፍ ዝቆጻጽርዋ ብምዃኖም እቶም ብግዳያት ዝተለለዩ ገበነኛታት መብዛሕትኦም ኣባላት ሓይልታት ቁልጡፍ ደገፍ ምዃኖም ተሓቢሩ። ብዙሓት ካብቶም ኣብቲ ጸብጻብ ዝተጠቕሱ ፍጻመታት ዝሓለፈ ዓመት ኣብቲ ግጭት ዝበዝሖ ቦታ ሰሜን ዳርፎር ዘጋጠሙ ምዃኖም እውን ተሓቢሩሎ። እቲ ገባሪ ሰናይ ትካል ልዕሊ 90 ሚእታዊት ካብቶም ዝተሓከሙ ግዳያት ካብዚኦም ከባቢታት ናብ ውሑስ ቦታ ዝኾነ ታዊላ እናተጓዓዙ ከለዉ መጥቃዕቲ ከም ዝበጽሖም ይገልጽ። እቲ መጥቃዕቲ መብዛሕትኡ ግዜ ብዙሓት ዓመፅቲ ዘጠቓልል ኮይኑ ከም መግረፍቲ ወይ ቅትለት ኣዝማት ዝኣመሰሉ ካልኦት ዓይነት ጽንኩር ዓመፃትን ምፍራሕን ከም ዘጠቓልል እውን ሓቢሩሎ። ኣብቲ ጸብጻብ ዝተጠቕሰት ሓንቲ ጓል ኣንስተይቲ ናብ ክፉት ቦታ ከም ዝወሰድዎም ክትገልጽን ከላ እቲ ቀዳማይ ሰብኣይ 2 ግዜ፣ እቲ ካልኣይ 1 ግዜ፣ እቲ ሳልሳይ ድማ 4 ግዜ፣ እቲ ራብዓይ ድማ 1 ግዜ ከም ዝዓመፀያ ምስክርነታ ሂባ ዘላ። ብደካ እቲ ዓመፅ ብበትሪ ይሃርምዎም ብሽጉጥ የፈራርሕዎም ከም ዝነበሩን ካልእ ጓል 15 ዓመት ብ3 ደቂ ተባዕትዮ ከም ዝተዓመፀትን ሙሉእ ለይቲ ክዕምፅዎን ከም ዝሓደሩን እውን ምስክርነታ ሂባ ትርከብ። ኣብ ደቡብ ዳርፎር 68 ሚእታዊት ካብ ግዳያት ብዕጡቓት መጥቃዕቲ ከም ዝበፅሐን እኳ ይገልጻ እንተኾና ሲቪላውያንን ገበነኛታት ጉጅለታትን ናይ ቀረባ መሻርክትን ዝርከብዎም ካልኦት ገበነኛታትን እውን ኣለልየን ኣለዋ። ኣብዛ ግዛኣት ካብ ዝተዓመፃ 5 ደቂ ኣንስትዮ እታ ሓንቲ ትሕቲ 18 ዓመት ኮይና እተን 41 ድማ ትሕቲ 5 ዓመት ዝዕድሜን እየን። ትካል ደቡብ ኣልቦ ሓካይም ከም ቀጻሊ ዘይውሕስነትን ምዝንባልን ዝኣመሰሉ ርኡይ ዕንቅፋታት ክንክን ኣብ ግምት ብምእታው እቲ ኣሃዛት ሓቀኛ ስፍሓት ናይቲ ግህሰት ከም ዝውክል ይገልጽ። እቲ ናይ ሕክምና ግብረሰናይ ትካል እቲ ሰብኣዊ ስርዓት ንጠለባት ናይተን ግዳያት ክምልስ ከም ዘይከኣለ ብምግላጽ ተሓታትነት ክህሉን ስጉምቲ ክውሰድን ጸዊዑ። ሃገራዊ ፌደሬሽን ኩዕሶ እግሪ ኤርትራ ብሽም እቲ ፌደሬሽንን ተጻወትን ናይ ኩዕሶ እግሪ ኤርትራ ንምሕጋዝ ተባሂሉ ብጎፋንድሚ መርበብ ሓበሬታ ዝዋጻእ ዘሎ ገንዘብ ከም ዘይፈልጦን እቲ ተግባር ከዓ ብዘይ ሓላፍነታውያን ውልቀ ሰባት ብስም ሃገራዊ ፌደሬሽን ኩዕሶ እግሪ ኤርትራን ተጻወታን ዝተፈጸመ ዝቃወመ ምዃኑ ዕላው ገይሩ። ኣብቲ ሃገራዊ ፌደሬሽን ኩዕሶ እግሪ ኤርትራ ኣውፂዎ ዘሎ መግለጺ ንመላእ ኣብ ውሽጥን ወጻኢን ሃገራት ዘለኹም ኤርትራውያን ፈተውቲ ኤርትራን ተጠቀምቲ ማሕበራዊ መራኸቢታት እዚ ብምኽንያት ናይ ክልተ እግሪ ግጥም ዓወት ሃገራዊት ጋንታ ኤርትራ ኣብ ልዕሊ እስዋቲን ስዒቡ ብዘይ ሓላፍነታውያን ወገናት ብሽም ሃገራዊ ፌደሬሽን ኩዕሶ እግሪ ኤርትራን ተጻወታን ኣብ መራኸቢ ብዙሓን ዝዘውር ዘሎ ናይ ሓገዝ ምትእኻብ መጽዋዕታን ጎስጓስን ማለት ጎፋንድሚ ካምፔይን ንሃገራዊ ፌደሬሽን ኩዕሶ እግሪ ኤርትራን ተጻወታን ዘይውክልን ዘይሕጋውን ምዃኑ ተፈሊጡ ነፍሲ ወከፍ ተጠቃሚ ማሕበራዊ ሚድያ ግዳይ መታለልቲ ከይከውን ክጥንቀቕ ሃገራዊ ፌደሬሽን ኩዕሶ እግሪ ኤርትራ ጻውዒቱ የቕርብ ኢሉሎ። በዚ መግለጺ ከዓ ሃገራዊ ፌደሬሽን ኩዕሶ እግሪ ኤርትራ እቲ ብመንገዲ ጎፋንድሚ ዝዋጻእ ዘሎ ገንዘብ ብመታለልቲ ዝፍጸም ዘሎ ንሱ ዘይፈልጦ ምዃኑ ይዕላው ገይሩ ዘሎ። ከም ዝፍለጥ ኤርትራ ብመንገዲ ሃገራውያን ጋንታት ናይ ስፖርቲ ኣብ ዝተፈላለየ መድረኻት ዓወት ኣብ እትመዝግበሉ ከምዚ ዓይነት ብስም ደገፍ ናይ ገንዘብ ምትእኻብ ፍጻመታት ተራእዩ ዝፈልጥ ኮይኑ ኣብ 2019 እውን ናይ ሽዑ ሃገራዊት ጋንታ ኤርትራ ትሕቲ 20 ዓመት ንምድጋፍ ተባሂሉ ከባቢ $40,000 ተዋፂኡ ምንባሩ ይዝከር። ብሰንኪቲ ኣብ ማእከላይ ምብራቕ ተፈጢሩ ዘሎ ኩናት ከምኡ ድማ ኢራን ትገብሮ ዘላ ምዕፃው መፃወቢ ሆርሙዝ ብዙሓት ሃገራት ብዋሕዲ ነዳዲ ኣብ ዝሰቃያሉ ዘለዋ ግዜ ሓንቲ ካብተን ቀንዲ በዚ ኩናት ተጎዲአን ዘለዋ ሃገራት ኢትዮጵያ ምዃና ተገሊጹ። ኣብ ኢትዮጵያ ሕፅረት ነዳዲ ኣጋጢሙ ከም ዘሎ ዝሕበር ዘሎ ኮይኑ ገለ ሰራሕተኛታት መንግስቲ ከዓ ዓመታዊ ዕረፍቲ ክወስዱ ይሕተቱ ምህላዎም እውን ተሓቢሩሎ። ብጀካዚ እውን ኣብ ርእስቲ ብሰንኪ ኩናት ኢራን ኣብ ልዕሊ ኢትዮጵያ ወሪዱ ዘሎ ዋሕዲ ነዳዲ ዘሰዓቡ
ፀቕጢ ምስ ነዳዲ ብዝተሓዝ ገለ ሰበስልጣን ኣብ ብልሽውና ብምእታዎም ኣብ ልዕሊ እታ ሃገር ዝወረደ ፀቕጢ ከም ዝለዓለ እዩ ተሓቢሩ። ኣፍሪካን ኢንተሊጀንስ እትበሃል ማዕከን ገሊፃቶ ከም ዘላ ዳይሬክተር ጀነራል ናይታ መንግስቲ ኢትዮጵያ ዝውንና ነዳዲ እትቐርብ መንግስታዊ ትካል ዝኾነ እስመለማለም ምሕረቱ ኣብዚ ምጥፋእ ኢድ የእትዩ ተባሂሉ ኣብ ትሕቲ ቀይዲ ከም ዝኣተውን ክትሕብርን ከላ መንግስቲ ግን ብዛዕባ እዚ ብዕሊ ዝኾነ ሓበሬታ ከም ዘይሃብን ንIMF ማለት ነቲ ንኢትዮጵያ ብዙሕ ገንዘብ ኣለቂሕዋ ዘሎ ማዕከን ገንዘብ ዓለም ጥራይ ኣብ ፀብፃቡ ከም ዝገለፀያ ሓቢራ እትርከብ። በዚ ከዓ ኣብ ርእስቲ ኩናት ኢራን ፈጢርዎ ዘሎ ፀቕጢ እዚ ኣብ ናይ ነዳዲ ሰበስልጣን ዘጋጠመ ምጥፋእ እውን ነቲ ሃገር ኣብ ቆጠባኣ ከቢድ ፅልዋ የሕዲሮ ምህላው እዛ ማዕከን ፀብፂባ እያ ዘላ። ፕሬዝዳንት ሕቡራት መንግስታት ኣሜሪካ ዶናልድ ትራምፕ ኢራን ምቁራጽ ተጻውታት ክግበር ከም ዝሓተተት ገሊጹ። ዶናልድ ትራምፕ ኣብቲ ንሱ ዝውንኖም ማሕበራዊ መራኸቢታት ትሩዝ ሶሻል ኣብ ዘውፅኦ ጽሑፍ ከምቶም ቅድሚኡ ዝነበሩ ኣዝዩ ሕሉፍ ዘይኮነ መራሒ እቲ ሃገር ነቲ ጠለብ ከም ዘቕረበሉ ይሓቢሩ። ፕሬዝዳንቲ ኢራን መስዑድ ፔዘሽኪያን ነዚ ጠለብ ኣቕሪቦ ዶ ኣየቕረቦን ግን መግለፂ ኣይሃበን ኣሎ። ትራምፕ ኣብ መግለፂኡ ፕሬዝዳንቲ ሓድሽ ስርዓት ኢራን ነቲ ሕቶም ምቁራጽ ተኹሲ ከም ዘቕረበሉ እዩ ጠቒሱ ዘሎ። እንተኾነ እቲ ኣብ 2024 ዝተመረፀ ፕሬዝዳንት እቲ ሃገር መስዑድ ፔዘሽኪያን ብዛዕባ እዚ ዝኾነ ግብረ መልሲ ብዘይምሃቡ መግለፂ ትራምፕ ናብ መን ከም ዘነፃፀረ ንጹር ኣይተፈልጠን ኣሎ። ክሳብ መፃወቦ ሆርሙዝ ዝኽፈት መጥቃዕቲ ኣሜሪካ ክቕፅል ምዃኑ ግን እቲ ኣሜሪካዊ መራሒ ኣጠንቂቑሎ። ንነዊሕ እዋን ላዕለዋይ መራሒ ኢራን ዝነበረ ኣያቶላ ዓሊ ኻሜኒ ኣብ ፈለማ መጥቃዕቲ ድሕሪ ምቕታሉ ብወዱ ሞጅተባ ኻሜኒ ከም ዝተተክአ ይዝከር። ኢራን ነቲ ብትራምፕ ክቐርብ ፀንሐ ዝርባት ይግበር ከም ዘሎ ዘመልክት ሓበሬታ ሓቂ ከም ዘይኮነ ብምግላጽ መልእኽቲ ጥራያ ከም ዝተለዋወጠት ትሕብር ጸኒሓ። ኢራን ካብ ኣሜሪካ ዝቐረበላ ጠለባትን ቅድመ ኩነታትን ዘይረትዓው ብምዃኑ ክትቅበሎ ከም ዘይትኽእል እውን ኣፍሊጣ ነይራያ። ደቅኹም መባእታ ቋንቋ ትግርኛ ዘመሃሩላ መሰረት ትግርኛ እትበሃል ኣፕሊኬሽን ካብ እትዝርጋሕ ወርሒ ኣውፂራ ኣብ ዘላትሉ ግዜ ጽቡቕ ተቐባልነት ረኺባ ካብ ብዙሓት ተጠቀምቲ ኣወንታዊ ርእይቶ ይቐርበልና ኣብ ዘለወሉ ግዜ ከመቐፀልታ ናይቲ ነዛ ኣፕሊኬሽን ንምዕባይ እንገብሮ ዘለና ፃዕርታት ድማ ሕጂ ድማ ወለዲ ዝሳተፍሉ ኣብ ምምሃር ደቆም መባእታ ቋንቋ ትግርኛ ልዑል ግደ ዝፃወትሉ ንደቆም ካብ ቴሌፎኖም ፈተነታት ብምሃብ ዘወዳድሩሉን ብቕዓቶም ዝፍትኑሉን ልክዕ ከምቲ ኣብ ብዙሕ ቤት ትምህርታት ልሙድ ዝኾነ ካሁት ዝበሃል ዓይነት ኣፈታትና ዝመሳሰል ኣፈታትና ወሲኽና ኣለና። ነዚ ሓድሽ ትሕዝቶ ከዓ ደቅኹም ነቲ ኣቐዲሙ ኣብቲ ኣፕሊኬሽን ዘሎ ሕጂ እውን ናይ ድምፅን ካልእ ብሉፅ ዝገብሮ ምትዕራያትን ጌርናሉ ዘለና ፊደላት፣ ቁፅርታት፣ ኣነባባ ሰዓት፣ ቃላት፣ ካልእ ፈተናታት ምስ ተፈተኑ ነዚ ሓድሽ ዓይነት ኣፈታትና ዝኾነ መደብ እውን ክጥቀሙሉ እዮም ዝኽእሉ። ብግብሪ ከዓ ኣጠቓቕማ ናይዚ ሕጂ ሓድሽ ወሲኽናዮ ዘለና ንካሁት ዝመሳሰል መደብ ከምዚ ይመስል። መጀመርያ ወለዲ ወይ መምህር ማለት እቲ ነቲ ፈተና ዘዳሉ ዘሎ ኣብታ ኣፕሊኬሽን ኣብዛ ፈተና ምስ ብዙሓት እትብል ዘላ ምስ ጠወቐ ብድሕሪኡ ኣብዛ ፈተነታት መጀመሪት ብምጥዋቕዩ ኣዳላዊ ድዩ ወይስ ተጸምባሪ ዝመርጽ። ኣብዛ ትርእይዋ ዘለኹም ከዓ ኣዳላዊ ምስ ዝመርጽ ካብ ፊደላት፣ ቃላት፣ ቁፅርታት፣ ኣነባባ ሰዓት ከምኡውን ቅምራን ካልእ ዝተሓዋወሰ ሕቶታትን ዓይነት ትምህርቲ ድሕሪ ምምራጽ ክንደይ ሕቶ ክሓትት ይደልሎ፣ እቲ ፈተናኸ ንክንደይ ሰከንዲ ይጸንሕ፣ ደረጃ ናይቲ ክብደት ናይቲ ፈተና እውን ድሕሪ ምምራጽ ብድሕሪዚ ክፍሊ ዘዳሉ። ኣብዛ ክፍሊ ድማ ሓደ ኮድ ይርአ። እቲ ኣብዚ ፀወታ ክጽምበር ዝደሊ ውላድ ድማ ኣብታ ፀወታ ተጸምበር ትብል ደላ ምስ ጠወቐ ኣብ ላዕሊ ሽሙ መዝጊቡ እታ ካብ ኣዳላዊ ናይ ፀወታ ዝረኽበ 4 ኮድ ኣብዚ የእትዋ። ብድሕሪዚ ነዚ ፀወታ ክጽምበሮ እዩ ዝኽእል። ኣብዚ ናይ ፈተናታት ፀወታ ከዓ ወላዲ ወይ መምህር ንቴሌፎኑ ከም መዳለዊ ናይቲ ፈተናታት ፀወታ ክጥቀመላ ዝኽእል ኮይኑ እቶም ዝመሃሩ ዘለዉ ቆልዑ ድማ ብመንገዲ ቴሌፎናቶም እዮም ኣብዚ ፀወታ በቲ ዝተዋሃቦም ኮድ ክጽምበሩ ዝኽእሉ። ብድሕሪዚ ዝመጾም ሕቶታት ዝመልሱ ኮይኖም ፀወታ ምስ ተወድአ ድማ ኣብቲ ፀወታ መን ተዓዊቱ፣ እንታይ ጌጋ ገይሮም፣ እንታይ ጽቡቕ ኣምፂኦም ዝርዝር ሓበሬታ ኣብ ኩሎም ተሳተፍቲ ናይ ፀወታን ኣዳላውን ይዝርአ። በዚ ከዓ ወለዲ ደቆም ክሳብ ክንደይ መባእታ ቋንቋ ትግርኛ ይመሃሩ ኣለዉ ክከታተሉ እዩ ዘኽእሎም። እዚ ፀወታ ዝኾነ ናይ ኢንተርኔት ዳታ ዝበልዕ ኣይኮነን። ነቲ እተን ቴሌፎናት ተጸምቢረናሉ ዘለዋ ዋይፋይ ወይ ሆትስፖት ከም መራኸቢ ድልድል ጥራይ ተጠቂሙ ነዚ ፀወታ እዩ ዘሳልጥ። በዚ ከዓ ኣብ
ቤት ካብ ቤት ወጻኢ እውን ኣብ ዘለኹምሎ ደቅኹም ካብ ቴሌፎንኩም ፈተና ብምድላው እንዳተዘናጋዕኹም ክትምህርዎም ትኽእሉ ኢኹም። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።